خبركم سمعتنا نايز علت مدلاونا جميرلو بريزيدنت إريترا إسياس أفورقي نايس رح مبصحن مكيادنا بالسودان جيشلهم إثيوبيا حبرت أوروبا أب مرجان معزاب زقربو طلباتن الأولوية زصارري بموبايل نصيغاتهم يا أوروبا حبرت أوروبا تعذابي من الأخ سرجل مخنيات قلوتي بتم زلعلوهم نجارات الأولوية إثيوبيا زتصابون دحنا تتهاجرنا بحاجة جازؤتوني بسنكي كوينات تجراي حموشت شحزانات كاب صدرهم كم زتفليو تجلسون مسحفة قدوم فتني أيوة تكبد زقات مني كويناتيو تمالي نز عرفة فلوت إريتراوي غازيت إنيا آرون برهان زملكت حسونا لنا هالنازراتون نمكتسالكم يقدم بريزيدنت إريترا أتو إسياس أفورقي ناي كلتا معلتي ناي سرح مبصح نمكياد لومينا بالسودان أتو بمسارة إت منستر زينا إريترا أتو يمانا قبر مسكال أب تويتر زرقو حبريتا منستر قدات وز إريترا أتو عثمان صالحن أما خاري بريزيدنت أتو يمانا قبر أبنون بريزيدنت إسياس أفورقي أسنيوم بالسودان كيدو مالو كحسيت ولد برهان أب منغو سودان إثيوبيا تخصيصو زلو ناي دوب وطرن عرقا بزخدلو زلو اوان بريزيدنت إريترا إسياس أفورقي ناي كلتا معلتات ناي سرح مبصح نمفتسام لومي دهر قطري كارتوم آتيو نسو أبا حقراو معرفون فرد كارتوم أبزاز حلو أبا منبر لؤلاو بيت مخر سودان جنرال عبد الفتاح البرهان كم استقبلو تكال زينا سودان سونات أبسيبا اتحابري تاوسيخو أب منغو هلتين هاقرات زلو متحقازن كلتاو زمدنان زركبو حباراو قديات كزتين لو مغان قليسوم إرترا نتي أمانغو سودان قبصن إثيوبيا سفينو زلو وطرن مفتاح سعرتات كتقبر مسنحاز فلت كوينو زون كم أتصلتاناتو خون كم زغالي قمت قبصي سودان إثيوبيا قداي أبي قدب حداسة ملكتان إثيوبيا كالاي قدس مملا اتقدب نمكياد أبت الشباشة بلوزلا بيترقاقامي أفس ممع كيبس حاك فالعليات أنهنين بفلاي سودان إثيوبيا بتي أمبراء كفال زوبا قدار في زركب الفاش غاز بحال لموع مريت أب برت موتوات إن زركبا سودان نتي ناتيو إلى زامنة اللبوتات أب موداتا ورحدار ملو نملو كم تقاصرتو كتغلص انكلا إثيوبيا بوغنا اتو قداي بزتم انت كفتح سودان نابتي قدم ورحدار زنبرتو بوتا سراويتا كتسحب تطلب مزب زتحاز مينستر قداتو صاي سودان قدمي حدت مالتاتا بزحابو مغلصي إثيوبيا ألم لخاو سمعات متحسن تقصيلا سودان أبلعلتي أبي قدب حداسة إثيوبيا زركبلو كلل بينشانغول قموز نايب صحني حتو كتلعل كم التغيل أتنقيقو نيرو أفنيا مينستر قداتو صاي إثيوبيا أمباسادر دينا مفتي لو مين غازنياتا بزحابو غازتاو مغلصي منغست السودان نكلل بينشانغول قموز عملكيتو زغربو ريتو أنا وارن كاب حقي وصاني كبل نصيغو የሱዳን መንግስት በኒሻንጉልን ጠቅሶ ያወጣ መንግስት ሱዳን ክልል ቤኒሻንጉል በመጥቃስ ዘውጾን ሉላውነት ኢትዮጵያ ጻረሪዩ ኢትዮጵያ ፍሳብ ሕጅዝ ገበረቶ ትዕግስቲ ለሰላም መንባሩ ንጉርብትና መኻኑ በፍላይ ንጉረባ በተሃገራት ዝህቦ ትኩረት ነክብሩ ህዝብ ሱዳን ኢትዮጵያ ከምትخبረዩ ነቲ ጉርብትና ከምትደልዩ ሓቢርካ መንባር ከምትደልዩ ተኾነ ግና እቲ ነዚ ዝገብር ዘሎ ጉጅለን ጥቅሚ ሱዳን ዝውክል ዘይኮነ ቅድሚ ሕጅው ንብሎ ከም ዝነበርና በኻልኦት ተደፊዩ ንጥቅሚ ካልኦት ሒዙ ዝኸይድ ይኸውን ምህላው እዩ ኢትዮጵያ ሁሉ ትገብሮን ሰላም ካብ ዘለዋ ጽኑዕ ድሌት እዩ በፍላይ ነዚ ዞባ ካብ ዘለዋ አኽብሮት እዩ አመንጎ ኢትዮጵያን ጎረባብታን ጎንፂ በመፍጠር ጥቅሙ ካልኦት ሓይልታት ተሃንጥዮም ምህላዎም በተግባር ስለዝረአየት እዩ በመንጽር እዚዩ ካል ነገር የለን ሌላ ነገር የለም بخال وجن حبرة أوروبا أبشاد شهجرا مرزا إثيوبيا زساتو فتعذبتنا من الأخ مدبو كم زسرزو أفليتو اتحبرت الأخت عذب مرزا حبرة أوروبا أنا من الأخ كمالو أبز قبهم كل في معك أنسات مسب مزي إثيوبيا كسما معسل زي كالكو اتمدب السري زيلو اتحبرت أي تمال أنز بلهم روحيتات ناس إن تتعذب كجل مرجعاز كمون إذ الأخت تكملهم ناي مرة خب ميلاتات كأتو فقاد زي مركبو مخانو مجلس وهبقال من السر قدات وز إثيوبيا أمباسادر دينا مفتي لومي أبزهابو سمنا مجلس جن حبرة أوروبا نتهاجروا مرزقان معزب زقربهم طلبات نلؤلاو نتهاجروا زتصارروا مخانم حبيرون የአውሮፓ ህብረትን የምርጫ ቡድን ሕብረት አውሮፓ ተዓዛቢ መልአኽ ሰረዘሉ ምክንያት ግሉጽ እዩ እቶም ዘልዓልዎም ነገራት ልኡላውነት ኢትዮጵያ ዘጻብኡን ድሕነት ተሃገርና ብሓደጋ ዘእትውን እዮም ቀዳማይ ቪሳት ዝበሃል ካብ ቴሌኮሙኒኬሽን ኢትዮጵያ ወጻኢ ዝኾነ መሳርሒ ሒዝና ክንኣቱ ኢሉ ኢትዮጵያ ሳብ ሕጂ ኣብ ዘካየደቶም ምርጫታት ከምዚ ዓይነት ሕቶ ቀሪቡላ ይፈልጥን ንሕና ዘይንቋጻጸሮ ናይ ቴሌኮም መሳርሒ ሒዝና ክንኣቱ ማለት ንሕና ከነመሓድረኩም ማለት እዩ ካልእ ትርጉም የብሉን እቲ ካልኣይ ውፅኢት
መረፃ ዝምልከት ቦርድ ምርጫ ኢትዮጵያ መግለጽ ቅድመ መሃቡ ንሕና ክንህብ እዮም ኢሎም እዚ እውን ኣይከኣልን ይህን አትችልም ሕብረት ኤውሮጳን ውፅኢት መረፃ አቀዲሙ ክገልጽ ጠለብ ምቅራቡ እኳ እንተዘይሓበረ ግልፂ ተኣማንን ንኩሉ ዘሳትፍን መረፃ ንክካየድ ግን ሃገራዊ ቦርድ መረፃ ተሃገር ናይ 20 ሚልዮን ዩሮ ደገፍ ከም ዝገበረ ኣዘኻኺሩ ብኻልእ ወገን ብሰንበት 5 ሴናተራት ኣሜሪካ እቲ ኢትዮጵያ ኣብ መወዳእታ ወርሒ ጉንበትን መጀመርታ ወርሒ ሰነን ከተካይዶ ጢናቱ ዘላ ሃገራዊ መረፃ ንዓለም ለኻዊ መዐቀንታ ዘማለ ኣይኮነን ምባሎም ይዝከር እንተኾነ መንግስትን ቦርድ መረፃ ኢትዮጵያን ናፃን ተኣማንን መረፃ ንምክያድ ይሰርሑ ምህላዎም ይገልጹ ብሰንክቲ ኣብ ትግራይ ዝቕጽል ዘሎ ኩናት ኣስታት 5000 ህጻናት ካብ ስድራ ቤቶም ከም ዝተፈላለዩ ገባር ሰናይ ትካል ሴቭ ዘ ችልድረን ኣፍሊጡ እቲ ትካል ሎሚ ኣብ ዘውፅኦ ጸብጻብ ብኣሽሓት ዝቑጸሩ ምስ ወለዶም ዝተፈላለዩ ህጻናት ብዘይ ኣላይ ናብ ዘይስሩዕ መዕቆቢ ቦታታትን ማዓስከር ስደተኛታትን ይመጽኡ ከም ዘለዎ ሓቢሩ ሓንቲ ካብኣቶም ጓል 13 ዓመት ራሄል ኮይና ምስ ንእሽቶ ሓፍታን ኣኳን ናብ ምብራቕ ትግራይ ክመዛበሉን ከለው ኣዲኣ ናብ ሱዳን ሰጊራ ካብ ትምህርቲ ንገርፎ ዓመት ገርና ካብኡንትን ንመሃረናርና ትምህርቲ ምስ ይረአዩ እዚ ምስዓበሆ መመርና ከውን ስለዝደሊ መፅሓፍ ግጥም እውን ይፈጥን ኣህይወተይ ከቢድ ዘጋጥመኒ ኩናት እዩ ክሳብ ስለዘጥፍእ ገዛውቲ ስለዘቃጥል ብሰንክቲ ኩናት ስነልቦና ህፃን ከም ዝተሃሰየ ዝዛረብ ወዲ 56 ዓመት ኣቶ ናኦድ ኣኮራሄል እዩ ተንቅሕትን ንፍዕትን እያ ነይራ ትምህርታን ወልያ ምናምና تحقوسنا يعني را حزقني يلا فيزا هذا بتوفينات كلاي دماغاني ولد زي بمهلاو ኣብ ትግራይ ኣማኻሪት ድሕነት ህፃናት እትትካል ማግዴላ ሮስማን እቶም ህፃናት ካብቲ ብኩናት ዝተጠቕዐ ከባቢ ወፂኦም ውሑስ ከባቢ ንምርካብ ኣብ ዝሃድሙሉ እዋን ገለ ካብኣቶም ዓይኖም ዝዓወሩ ወለዶም ዝተቐትሎምን ድሃይ ወለዶም ዘይፈልጡን ምዃኖም ኣብሪሃ When children become separated from their parents ህፃናት ካብ ስድራ ቤቶም ክፍለዩን ከለው ወይ እውን ብምኽንያት ትጎንፂ ወለዶም እንተሲኢኖም ኣብ ድሕነቶም ቀጻሊ ዕቤቶምን ጥዕንኦምን ዓብዪ ጽልዋ ኣለዎ ኣብ ትግራይ እንሪኦ ዘለና ድማ ኣላይ ዘይብሎምን ካብ ስድሮኦም ዝተፈለዩን ህፃናት ውሑስ ክንክን ኣይረኽቡን ንተወሳኺ ፆታውን ኣካላውን መጥቃዕቲ ከቃልዖም ኣብ ዝኽእል ኩነታት እዮም ዝድቀሱ ትሕቲ 5 ዓመት ዝኾኑ ህፃናት ከዓ እኹል ስነ መኣዛ ዘለዎም ምግብታትን ፅሩይ ማይ ንምርካብ ክፅገሙ እዮም ንሰብ ምሕዋስ ዝፈርሑ ቆልዑት ኢና ንርኢ ዘለና ካብዚ ንኽወፁ ተወሳኺ ሓገዝ የድልዮም እዩ እቶም ህፃናት ኣብ ሓደ ዘይስሩዕ መዕቆቢ ቦታ ክሳብ 50 ኮይኖም ከም ዝነብሩ ዝጠቅስ ኣብ ኢትዮጵያ ዳይሬክተር ሰብኣዊ ሓገዝ ትካል ሴቭ ዘ ችልድረን ማቲው ሽግሩ ቦገኑ እቲ ኩነታት ንተወሳኺ ፆታዊ መጥቃዕቲ ዘቃልዖም ከይኸውን ስግኣቱ ገሊጹ ኣብዚ ሕጂ እዋን ብዝተኸለና መጠን እቶም ህፃናት ንስድራ ቤቶም ክራኸቡ ፃዕሪ ንገብር ኣለና ካብቶም ሌላ 5000 ምስድራ ቤቶም ዝተፈላለዩ ህፃናት እቶም ልዕሊ 900 ኣላይ ዘይብሎም እዮም እዚ ቀልጢፍካ ንምፍታሕ ኣዝዩ ኣፀጋሚ እንትኾነውን ኣብ ዝቕፅሉ ኣዋርሕ ከዓ ክንዲ ዝኸኣልናዮ እቶም ህፃናት ምስድራ ቤቶም ክሕወሱ ክንገብር ኢና ብሰንክቲ ኣብ ትግራይ 6 ኣዋርሕ ኣቁፂሩ ዘሎ ኩናት 1.7 ሚልዮን ሰባት ካብ ቤት ንብረቶም ተመዛቢሎም ኣለዉ ኣብዚ ሕዚ እዋን ህፃን ራሄል ተስፋ ትገብረሉ ሓደ ነገር ምህላው ትዛረብ ቤተ ክርስቲያን ገዛ መኪና እንበራ እና ጽላል ልቢ እየስኢለኽ ብዝሰኣልኩዎን ምኽንያት ተኸባበት ጽቡቕ ክኸውን ትግራይ ብጽቡቕ ንኽትቅየር እዚ ከም ዝናሃለወ ዓለም ለኻዊ ተሓላቒ ሰብኣዊ መሰላት ሂዩማን ራይትስ ዎች መራሕቲ ኣፍሪቃ ይኹን ካልኦት ሃገራትን ትካላትን ዓለም ብዛዕባ ኣብ ትግራይ ዘሎ ግህሰት ሰብኣዊ መሰላት ዝሃብዎ ግብረ መልሲ ዝሕትሉ ኢሉ ኣብቲ 6 ኣዋርሕ ዘቁፀረ ኩናት ግህሰት ሰብኣዊ መሰልን ዓለም ለኻዊ ሕግታትን ከም ዝተፈጸሙ ዘረጋግጹ እኹል መረዳእታታት እኳ እንተሃለዉ ካብ ሕብረት ኣፍሪቃን ሕብራት ሃገራትን ግን እኹል ምላሽ ኣይተዋሃበን ክብል ሓላፊ ኣምነስቲ ኢንተርናሽናል ምብራቕን ደቡብን ኣፍሪቃ ዲፕሮስ ሙቼና ተዛሪቡ ቀዳማይ ሚኒስትር አብይ አሕመድ ኣብ ትግራይ ዝኾነ ዓይነት ግህሰት ሰብኣዊ መሰላት ዝፈጸሙ ኣካላት ተሓተቲ ከም ዝኾኑ ንባይቶ ወከልቲ ህዝቢ ምግላጹ ይዝከር خبركم سمعتنا حزد ما حصرت زيناتات كنقرب لو مي ابز تخايده 171.3 كيلومتر شفنا سالساي مدرخ زرواندا ኤርትራውያን ተቀዳድምቲ አንጸባራቂ ዓወታ መስጊቦም ካብ ከተማንያን ዛና ኪኩምቢ ኣብ ዝተኻየደ ውድድር ፈረንሳዊ ተቀዳዳሚ ጋንታ ቢኤንቢ ቀዳማይ ክወጽ እንከሎ ምስ ጋንታ ትረንጋኑ ዝወዳደር ኤርትራዊ መትከል ኢዮብ ግዘከይ ከሰረ 50 ብምውጻእ ውድድር ወዲዩ ኣብቲ ውድድር ኤርትራዊ ናሆም ዘርአይ ብሉጽ መንእሰይ ብምዃን ተሸሊሙሎም
ኮሚሽነር ፖሊስ ክልል ኣምሓራ ዝነበረ ኣይተ ኣበረ ኣዳሙ ለሚ ንጉሆ ናይ ሕማም ስምዒት ተሰሚዕን ኢሉ ናብ ሆስፒታል ምስከደ ከም ዝዓረፈ ተገሊጹ። ሃገራዊ ቴሌቪዥን ኢቢሲ ንምንጭታት እቲ ሆስፒታል ብምጥቃስ ኣይተ ኣበረ ኣዳሙ ኣብ ክፍሊ ሃንደበታዊ ሕክምና እንከሎ ብሕማም ወቕዕ ልቢ ከም ዝሞተ ሓቢሩ። ኣይተ ኣበረ ንልዕሊ 2 ዓመታት ኮሚሽነር ፖሊስ ክልል ኣምሓራ ኮይኑ ኣገልጊሉ። ኣብ ሜክሲኮ ብዘጋጠመ ሓደጋ ባቡር ቆልዑ ዝርከብዎም ብውሕድ 23 ሰባት ሞይቶም እቲ ሓደጋ ባቡራት ዝሓልፋሉ ድልድል ብምፍራሱ የጋጢሙ። ኣብቲ ሓደጋ ከዓ 79 ሰባት ከም ዝቆሰሉ ተፈሊጡሎም። ነቲ ብህንዲ ተፈጢሩ ዘሎ ቅልውላው ለበዳ ኮሮና ቫይረስ ንምግታእ ኣብ መላእቲ ሃገር ዕፅዋ ክእወጅ ቀንዲ ተቃዋሚ ሰልፊ ኮንግረስ ፀዊዑ። ቁፅሪ ሞትን መልከፍትን እናንሃረ ምምፅኡ ኣብ ስርዓተ ጥዕናት ሃገር ከቢድ ፀቕጢ ስዒብሎ። እንተኾነ ቀዳማይ ሚኒስትር ናረንድራ ሞዲ ኣብ ቁጠባ እቲ ሃገር ዘስዕቦ ቅልውላው ብምስጋእ ሙሉእ ዕፅዋ ክግበር ኣይተቐበሎን። ኣዳላዊ ጋዜጣ ሰቲት ዝነበረ ኤርትራዊ ጋዜጠኛ ኣሮን ብርሃነ ክነብረሉ ኣብ ዝጸንሐ ካናዳ ከም ዝዓረፈ ኣብ ናይ ትማሊ ዜናና ጸብጺብና ነርና። መንግስቲ ኤርትራ ኣብ 2001 ንጋዜጣታት ብሕቲ ድሕሪ ምዕጻውን ንኣዳለውተን ድሕሪ ምእሳሩን ኣሮን ኣብ ስደት ዘምርሐ ኮይኑ ኣብ ኮሌጅ ብራውንስ ከም ፕሮፌሰር ኮይኑ ይሰርሕ ነይሩ። ጎና ጎኒ ሰቲት ሚድያ ብምስራት ኣብ መርበብ ኢንተርነትን ማሕበራዊ መራኸቢታትን ክነጥፍ ጸኒሑ። ኣብ 1983 ኣብ ሓራን حوس حران مدري إرترا أب وفري مدفع مهيمنة حبير واستساتفن مرحي قانتو ونبرن سلمون حلقة كمون غازيت أنيا هابتوم يوهانس بزعبا آرون زخرم أكافيلو من اللوم أروم براني كابزين سنوتي إزفلتو تبو غير إزفلتكو أب زمت إزغدنا اللوان أفشن شعتي 283 أب نوزوا قلحاتين تدرر تمزا بحنساب سرحنا نسو أب قريب عالتيت كم نايتانا زمت أوها هاد قولو ندقناون ممر كوينون بدحريو أب قريب عالتيت كتسيلو كم سب أجيو بسروحو بصف كون زدلي ليتن معالتن كيدك أسد حدر نفسو خمعبليلو دسعر بطعم عقوش بسبي إزفلتو نحك صراحة نيايو نيفشي لكن كم عبد سبي خاتعلون أرون مركم قول عيكم كان تعلون أجي بسول سبيني ركب أنا العليم عدا عين سبيني بزعتنا أشتني رومنا كم قول تريت نقبرهم نيرم كم قول كان خانم نيرم دعي أدمي هذا سبيني أرون أبسطيت مش جسوا خلوا يزفلتهم أب وش تعد خمالالس كله خون ناي هولاند ميديا راديو تلفزيون لنا سرح خون زعواتي كنتات ناي استمازولو بحلف أبتو جزء نساتهم كم ناي بحتي غازيتنيات كابس مرا وتو أي فقدهم እተን ጋዜጣታት እውን ካብ ኣስመራ ወፃኢ ኣይዝርግሓን ነይረን ናብቲ ግንባራት ሕጂ ኣነ ናይ ወፃኢ ጋዜጠኛ ስለ ዝኾንኩ በቲ ዝዞሮ ዝነበርኩ ፍቓድ ተዋሂብኒ ይሕብሮም ነይሮሞ ብዛዕባኡ እውን ደፊሮም ይፅሕፉ ነይሮም በዓል ጆሽዋ መድሃኒ እተን ካልኦት ነፃ ጋዜጣታት ምስ ተኣስሩ ንሱ እውን ተኣሲሩ የለ ነይረ ግን ከም ተኣምር ወፂኡ ኣብ ካናዳ ድሕሪ ምእታው እውን ቀፃሊ ንረኸብ ነርና ልኡም ትሑት ሰብ እዩ ምስ ወፀ እውን ኣብ ሓቂ ብዝተመርኮሰ ከየጋነነ نفتحي كاب مكلاس نتوم بصوتو خام ذكر عدا يوعل ناي بعق خابتهم إثراسينا توم زلا حزبنا سينوم زلو عين زخوفتو غازيتنياتات ينيرو بعلاتهم ناتقالوس تعيرهم حزب نخبرو فتينهم حلمي نايتهم انت إثرا انت حزبا هيوتهم زخفولو اياتاتهم ابوتاتهم عديتاتهم احاتهم نعقو نختقورو كتعرو يزريهم نيره ግን ከምዚ ሕጂ ድሕሪ ኣሮን በሃንደበት ቀዳም ሓሊፉ መስወሉኒ ኣጸቢቑ ተሰምዕኒ ናብ ሓዘን ንርከብ ኣብ ዝሓለፈ ወርሒ መስራትን ዋና ኣዳላውን ናይታ ኣብ 1998 ተመስሪታ ኣብ 2001 ዓመተ ፈረንጂ ዝተዓጽወት ጋዜጣ ቀስተ ደመና ዝነበረ ጋዜጠኛ ሚልክያስ ምሕረት ኣብ ከም ዝዓረፈ ይዝከር ኤርትራ ክሳብ ሎሚ ናይ ብሕቲ መራኸቢ ብዙሓን ዘይተፈቅድ ሃገር ኮይና ኣብዚ ዓመት እዚ ኣብ ዝወፀ ጸብጻብ ዶብ ኣልቦ ጋዜጠኛታት ደረጃታት ናጻ ፕረስ እታ ዝኸፍአት ተባሂላ ኣብ መወዳእታ ተሰሪዓ ትርከብ ክብራትን ክብራናን ሎሚ ዝነበሩና ትሕዝቶታት ነዚኦም ይመስሉ ነይሮም ተወሳኺ بصحف المسلم استدقف مدلوات أب www.bbc.com/تجرينيا كمون ناي فيسبوك أدراشنا BBC News تجرينيا كتوكسون الزخاخر بمسند أن بمقربن هالنظراتون مستحسيت والدبرهان بمداي تكنيك أوسكار بونغا حبيرناكم نيرنا صباح بخالقوت مدلوات كن الرخبينا سسنايو